ዩኒቨርሲቲ ራያ ደቅ አንስትዮ ሰራሕተኛታቱን ደቀን መጽንሕ ዝኸውን ማእኸል መሐብሐብ ህፃናት ተጣይሹ ካብ ሸቀሉትን ስጋትና ጻ ኮይነን ኣብ ስራሕትን ውጽኢታውን ክኾና ይገብር ከም ዘሎ ተጠቀምቲ ትዕድል ዝኾነ ኣዴታት ገሊጸን እቲ ስራሕ ደቅ አንስትዮ ንምትብባዕን ዝሐሸ ወለዶን ምህናጽን ዝለዓለ ኣስተዋጽኦ ስለ ዘለዎ ኣብ ካልኦት ትካላትን ክትኣታቶ ከም ዝግባእ ድማ እዩ ተሓቢሩ ዘሎ ኣሰፋ ባይ ንዘለኣኾ ጸብጻብ መንበር ኃይለ ስላሴ ፍልጠት ንማሕበረሰባዊ ለውጢ ዝብል መሪሕ ቃል ተሓንጊጡም ኣብ ህንጸት ወለዶ ከም እውን ኣብ መዳይ ምንካይ ድኽነት ማሕበረ ቁጠባዊ ጸገማትን ዓይነታዊ ለውጢ ንምምጻእ ዓሊሙ እናነጠፈ ዝርከብ ዩኒቨርሲቲ ራያ ካብ ቀረባ እዋን ናብዚ ድማ ሰራሕተኛታት ደቂ ኣንስትዮ ትካል ደቀን ዘጽንሓሉ ማእኸል መሐብሐብ ህፃናት ተጣይሹም ካብ ሻቅሎትን ስጋኣትን ነጻ ኮይነን ስርሐን ከዓማን ውጽኢታዊ ንክኾናን እናገበረ ይርከብ እቲ ዕድል ብምርካብን ደቀን ዝተማልአ ክንክን ረኺቦም ንኽዓብዩን ንሳተን ውን ካብ ሻቅሎትን ስጋኣትን ነጻ ኮይነን ስርሐን ከዓማ ከም ዘኽእለን ገሊጸን ዓመት ሕዚ መሐብሐብ ብምስራሑ ብጣዕሚ ጠቃሚ ነገር እዩ ቆንጆ ኢላሕና ማለት እዩ ሓደ ሰራሕተኛ ብዝኸስ ሰዓት ብጣዕሚ ክባር ስለዝኾነ ሰራሕተኛ ንምእላሽ ምናምን ግዜታት ስለዝወስድ ኣብ ዝተሓብሐበን ምጽናሕን ብጣዕሚ ጠቃሚ እዩ ካብኡላ ሕና ስራሕና ብኣግባቡ ንሰርሕ ይገብረና ማለት እዩ ኣብኡ ስለልውዕላ ንጎም ፂኻ ምሸት ሒዝካ ከምዚ ሒዝካ ትኸድ በአነ በኩል ማለት ብጣዕሚ ቆንጆ እዩ ዝንዕድል ብምፍጣርስ ሓደ ኣብ ስራሕ ብዙሕ ጽዕነት ልፍጠር ነበረ خذي بأنا تدور لهوس نتعنت إنه هو صراحة تسرح خال إلى ولا نوع على بس سكال كوس ندينا يسمع كان ولا حسخة خذي نتأجل سيخوان خا ما ترى خاص فري غير خي خاتاتي أنا لولا خالي مالت زوجنا عدلس لخالة تديك نستيعاب خالي بيرو الصراحة بالكثر اللين ኣብቲ ዩኒቨርሲቲ መተሓባበሪት እቲ ማእኸልን ፈጻሚት ስራሕ ጉዳያት ደቂ ኣንስትዮን ሲስተር ኣሰፎ ኪሮስ ወለዶ ናይ ምትካእ ተፈጥራዊ ሓላፍነት ዘለዎን ኣዴታት ካብ ስጋኣትን ሻቅሎትን ነጻ ኮይነን ስራሕን ከዓማት ሓሲቡ እዩ እቲ ማእኸል ተኸፊቱ ዘሎም እቶም ህፃናት እውን ዝተማልአ ግልጋሎት ክረኽቡ እናተገበረ ኢለን ከልዓልና ልኻለ ደቂ ኣንስትዮ ብምውላደን ኣብ ስርሐን ጽዕንቶ ስለለሕድረለን እዚ ጽዕንቶ እዚ ሃመ ጌርና ኢና ንቕንሶ ኢልና مش نايرة يونيفرسيتي مرار حتى نجاجرنا كاب إيماجين وان دي لتم قول عمر صوت الخون جبأتات هو من أبوه وطا يا أبو جيرنا بللنا مالت تمام رحي كلمة أني حيو جن نتجبر سلالني أنا يونيفرسيتي لا بأجواء سلال تقبله يا 4 سرحتني تتقوت إيرلنا أيو حمشاي نرس ديكير لجب مالت فرست إيد لجور لهم لزوج قال على حمشاي نرس تمدينا أيو مالتيو نتوم هصانات أب محبحب زركبها ممهر فرويني تفري بجدن يتم أخل بمخفاتو ناي بزحات عديتاتن هصانات تساقم كم زتفتحن نبعلنون إزي استفلي حلاف النتوسيدن أبسرح موعلن حقوستي كم زجبرن يردام بقويتهم نحن نسرح بزخ الساعات خزي سنا أمرهم إيفنينا نقوز أزر مقوم أكدادنهم زم تكو ولدو تعناي لمولهم ولا هصانات خوينهم سلالعاويو بتعمد صبغ سرح يلعي الأمن እቲ ስራሕ ስጋኣታት ኣዴታት ዘውግድ እቶም ህፃናት ድማ ብፍልጠትን ጽቡቕ ስነ ምግባርን ተሃኒጾም ንኽዓብዩ ዝገብር ሰናይ ተግባር እዩ ዝበላ መምህር ፍሮይኒ ኣብ ካልኦት ትካላት እውን ክትኣታቶ ከም ዝግባእ ኣተሓሳሲበን ህማዶ ብምዃነይ ብዙሕ ሳዕቤን በፂሕኒ ኣነ ህዚ 4 ቆልዑት እኒአውኒ 4 ቆልዑት ባፂሐየ ኣብዞም 2 ቆልዑት ተበፂሕ ተለኹ ስራሕ ኣይነበረኒ ገዛ ኢሉዕል ነይራ ወላ ገዛ ተውዓል ካለ ምንም እንትና መቸውሊ ግን ምስ መንግስቲ ሰራሕተኛ ኮይንካ ግን ብጣዕሚ ከቢድ ማለት እዩ ስራሕካ ምተድመይ ትኽእሊ እንደገና ምና ገዛኻ ስራሕ ደሞ ይጎዳደለካ ኣሎ ማለት እዩ ኣነ በዚ ኣብ መልእኽቲ ለመሓላለፍ ግን ኣብ ኩሉ መስሪያ ቤት ደቂ ኣንስትዮ ማለት እዩ ዓብይ ፀገም ሃምን እየዋ እየ ልፈልጥ ንምንታይ ካብ ባዕሊ ተሞክሮ ማለት እዩ እዚ ተሞክሮ ርኡ ግን ካልኦት ድርጅታት ልንኤው እዝና ራያ ዩኒቨርሲቲ ተሞክሮ ርኡ بقليل نجار بقى ما تمال نجار راح يكون أخذي جن لجزاهم مفتي ويلتات يا مرة نجار يوما ناس تمو كرر أمس جزاهم مفتي تتفوت